تملالي صعدا صعدا ويكتسب زاخ صادا يوم الجو تملالا يوم الجو تملالا تملالي صعدا صعدا ويكتسب زاخ صادا يوم الجو تملالا يوم الجو تملالا يوم الجو تملالا نتعقب قلعو نلليو حبرا نلعو نتصور مسقابي حبرا ازياخ انتاي حبرا سمياوي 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 ايو حبرا ازياخ انتاي حبرا سلم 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 ايو حبرا ازياخ انتاي حبرا كيحيو كيحيو حبرا ازياخ انتاي حبرا كتليا ايو حبرا
እንቋዕ ናብ belesbubu.com መርበብ ሓበሬታ ብድሓን መጻኹም ኩላትና ከም እንፈልጦ በለስቡቡ ልዕሊ 600 ቪድዮታት ምስ ልዕሊ 60 ሚልዮን ተዓዘብቲ ዘለውዋ ቻነል እያ ሕጂ ድማ ካብ ቻነልና ናብ ድኳን ጌምስ ኦንላይን ኮርስስ ወይ ኦንላይን ትምህርቲ ቪድዮታት ዝብል ዌብሳይት ፈጢርና ኣለና ኣብ ድኳንና ልዕሊ 14 መጽሓፍትን ብዙሕ መጻወቲ ንደቅናን ትምህርታውን መዘናግዕን ክትረኽቡ ትኽእሉ ንደቅና ዘዳለናዮ መጽሓፍቲ ገለ ክፋል ካብ ኩለን ናይተን መጽሓፍቲ ገጻት ኣብ ዝንሆ ኣብዚ ኣቲኹም ርኢኹም ዓጊብኩም ድማ ክትገዝኡ ምስትደልዩ ናብቲ ኣብ ትሕቲኡ ዘሎ ሊንክ ኣቲኹም ክትገዝኡ ትኽእሉ ኢኹም ካብ ድኳንና መጽሓፍትን ከምኡውን መጻወትን ክትገዝኡሉ ቀሊል መንገዲ ኣቐሚጥናልኩም ኣለና ከምኡውን ኣብ ቀረባ እዋን ዝመጽእ ናይ ህፃናት ጌምስ ወይ ጸወታታት ነማዕብል ኣለና ኣብ መወዳእታ ድማ ደቅና ኣብ ክፍሊ ቪድዮ ተኽኢሎም ካብ መርበብ ሓበሬታና ቪድዮታት በለስቡቡ ክዕዘቡ ይኽእሉ እዮም እዚ ድማ ነቲ ካልእ ትሕዝቶ ናይ ዩቲዩብ ዝመጽእ ከይረኣዩ ናብ ናይ ህፃናት ይቕጽሉ ማለት እዩ belesbubu like subscribe